ነዚ ኣብ ምስሊ ዘሎ ሰብ ትፈልጥዎ ዶ? ኣብ ሓደ እዋን መዛረቢ ኣርእስቲ ማሕበራዊ ሚድያ ዝኾነ ሰብ እዩ። ናይ ጾታ ርክብ ቪድዮታቱ ልሒኹ ዝወፅኡ ባላታዛር ን8 ዓመታት ማእሰርቲ ከም ዝተፈረዱ ይግለጽ ኣሎ። ዘመድ ፕረዚደንት ኢኳቶሪያል ጊኒ ቴዎድሮ ኦቦንጎ ንጉማ ዝኾነን ቅድሚ ኣዋርሕ ናይ ጾታ ርክብ ቪድዮ ድሕሪ ምዝርግሑ ኣካታይ ኣርእስቲ ዝኾነን ባላታዛር ብዘይሕጋዊ መንገዲ ምስግጋር ገንዘብ ን8 ዓመታት ክእሰር እዩ ተፈሪዱ። እቲ ቤት ፍርዲ ሓላፊ ሃገራዊ ትካል ምርመራ ፋይናንስ ዝነበረ ባላታዛር ንውልቃዊ ረብሕኡ ዝኸውን ገንዘብ ህዝቢ ብዘይግቡእ ከም ዝተጠቀመሉ ብዝብል እዩ ወሲኑ። ቤሎ ዝብል ሳጓ ዝተዋህቦ ባላታዛር ምስ ዝተፈላለያ ደቂ ኣንስትዮ ጾታዊ ርክብ ክፍጽም ዘርኢ ሓያሎ ቪድዮታት ድሕሪ ምቅልዑ ዝሓለፈ ግዜ መዛረቢ ማዕከናት ዜናን ማሕበራዊ መራኸቢታት ኮይኑ። እተን ምስ ባላታዛር ጾታዊ ርክብ ክፍጽማ ዝተርኣያ ደቂ ኣንስትዮ በዓል ሓዳርን ኣንስቲን ኣዝማድን ላዕለዎት ሰበ ስልጣን ምዃነን ይግለጽ። እቶም ቪድዮታት ዝለሓኹ ባላታዛር ኣብ ደሴታት ካይማን ኣብ ዝርከብ ምስጢራዊ ሕሳብ ብዙሕ ገንዘብ ኣቐሚጡ ተባሂሉ ኣብ ቤት ማእሰርቲ ኣብ ዝነበረሉ እዋን እዩ። ባላታዛር ምስ ካልኦት ሓሙሽተ ሰበ ስልጣን ገበነኛ ኮይኑ ተረኺቡ። ባላታዛር ኣብ መጀመርታ ናይዚ ዓመት ኣብ መፋርቕ ወርሒ ጥቅምቲ ኣብ ቀይዲ ዝኣተወ ኮይኑ ብዙሕ ገንዘብ ብምጥፋእን ናብ ደሴታት ካይማን ናብ ዝርከብ ሕሳብ ብምስጋር ይኽሰስ። ባላታዛር ኣኮ ናይቲ ካብ 1979 ጀሚሩ ነታ ሃገር ዝመርሕ ዘሎ ፕረዚደንት ቴዎድሮ ኦቢዮንግ ንጉማ ኮይኑ ሓደ ካብቶም ንዕኡ ዝትክኡ ህጹያት እዩ። ባላታዛር ናብቲ ኣብ ርእሰ ከተማ ማላቦ ዝርከብ ዕሉል ቤት ማእሰርቲ ብላክ ቢች ተላኢኹ። እቲ ቤት ማእሰርቲ ተቃወምቲ ከቢድ ስቃያት ዝወርዶም ቤት ማእሰርቲ ከም ዝኾነ ይንገር። እቶም ናይ ጾታዊ ርክብ ቪድዮታት ኣብ ኢንተርነት ክዘዋወሩ ዝጀመሩ ቴሌፎናትን ኮምፒውተራትን ባላታዛር ኣብ ትሕቲ ቁጽጽር ምስ ኣተዉ ድሕሪ ሒደት መዓልታት እዩ። እቲ ቪድዮታት በብሓደ ኣብ ቴሌግራም ዝተዘርግሐ ብመንገዲ ስእሊ ጽዩፍ ምስልታት ዝልጥፉ ገጻት እዩ። እቲ ቤት ፍርዲ ንባላታዛር ብዘይካቲ ናይ ማእሰርቲ ፍርዲ 220,000 ዶላር መቕጻዕቲ ከም ዝወሰነሉ እውን ይግለጽ።